ነገሥተ ተርሴስ ወደሰያት አምኃ ያበውኡ ነገሥተ ሳባ ወዓረብ ጋዳ ያመጽኡ ወይሰግዱ ሎቱ ኩሎሙ ነገሥተ ምድር። ዝኸበርኩምን ዝኸበርክንን ሰማዕትና፣ ንኹሎም ምእመናን ርሑስ ቅዱስ በዓል ልደት ክኾነልኩም እናተመነና፣ ካብዚ ቀጺልና ዓቃቤ መንበር ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣቡነ ጴጥሮስ ብምኽንያት ቅዱስ ልደት ንምእመናን ዝሃብዎ ቃለ ቡራኬ ነቕርበልኩም። ነገሥተ ተርሴስ ወደሰያት አምኃ ያበውኡ ነገሥተ ሳባ ወዓረብ ጋዳ ያመጽኡ ወይሰግዱ ሎቱ ኩሎሙ ነገሥተ ምድር። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኣብ ውሽጢ ሃገርን ወጻኢን እትነብሩ ህዝበ እግዚኣብሔር፣ ኣብ ሆስፒታል ዘለኹም ሕሙማነ ስጋ፣ ንህዝብኹም ንምድሓን ኣብ ሓያል ጻዕሪ እትርከቡ ሰብ ሞያ ጥዕና፣ ኣብ ሓለዋ ሃገርን ልምዓትን ዘለኹም ሰራዊት ምክልኻል፣ ኣብ ተሃድሶ ዘለኹም ናይ ሕጊ እሱራትን፣ እንቋዕ ናብ በዓል ልደት ጎይታናን መድሓኒናን ኢየሱስ ክርስቶስ ኣብጽሓኩምን ኣብጽሓናን ንብል። ነቢይ ኢሳይያስ፣ "ህዝቢ ዘይነብር ውስተ ጽልመት ወጽላሎተ ሞት፣ ብርሃን ዓቢይ ሰረቀ ላዕሌሆሙ፣ ኣብ ጸልማት ዝነብር ህዝቢ ብርሃን ረኣየ፣ ነቶም ኣብ ጸልማት ምድሪ ሞት ዝነበሩ ድማ ብርሃን ወጸሎም" ብማለት ብትንቢት ተናገረ። ኢሳይያስ ምዕራፍ 9 ቁጽሪ 2። መፍቀሬ ሰብእ እግዚኣብሔር ኣምላኽና ኣዳምን ደቁን ኣብ ጸልማት ወዲቖም ከም ዘይተርፉ፣ ፍጹም ሰብ ኮይኑ ከም ዘድሓኖም ተስፋ ድሕነት ሂብዎም ነበረ። እግዚኣብሔር ኣምላኽ ዝሃቦ ተስፋ ድሕነት ብዓይኖም ክርእዩ ሃብተ ትንቢት ዝተዋህቦም ቅዱሳን ነቢያት ብመንፈስ ቅዱስ እናተመርሑ፣ "ኣንሥእ ኃይለከ ወነዓ ኣድኅነነ፣ ስምዓነ ኣምላክነ ወመድኃኒነ" እናበሉ ለመኑ። ግዚኡ ምስ በጽሐ፣ ኣምላኽ ነቶም ኣብ ትሕቲ ስልጣን ሕጊ ዝነበሩ ምእንቲ ከድሕን፣ ንሕና እውን ናይ ውሉድነት ስልጣን ምእንቲ ክንረክብ፣ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጊ እውን ዝሓደረ ወዱ ለኣኾ። ገላትያ ምዕራፍ 4 ቁጽሪ 4 ክሳብ 5። እንሆ ድማ ኣብ ጸልማትን ድነ ሞትን ኣብ ክሕደትን ጥፍኣትን ንዝነበረት ዓለም ንምብራህ፣ ኣካላዊ ቃል እግዚኣብሔር ወልድ ኢየሱስ ክርስቶስ ብርሃን ዓለም ንምዃን ፍጹም ሰብ ኮይኑ ተወልደ። ብልደቱ ድማ እግዚኣብሔርን ሰብን፣ ሰብን መላእኽትን ህዝብን ኣህዛብን ስጋን ነፍስን ተዓርቁ። ብስራት ድሕነት ስለ ዝተኣወጀ ድማ ሰብን መላእኽትን ብሓድነት ንፈጣሪኦም ኣመስገኑ። ዮም ኣሃደ መልእተ ኮኑ መላእክት ወሰብእ ከመ ይሴብሕዎ ለክርስቶስ በቃለ ኣሚን። ሎሚ ንክርስቶስ ምእንቲ ከመስግኑ መላእኽትን ደቂ ሰባትን ሓደ መጓሰ ማሕበር ኮኑ ይብለና መጽሐፈ ድጓ። ክቡራን ህዝበ እግዚኣብሔር፣ ቅድስት ቤተ ክርስቲያንና ነዚ ክቡር በዓል ልደት ዓመት መጸ ገዳማትናን ኣብ ውሽጢ ሃገርናን ወጻእን ዝርከባ ሰበኻ ኣብያተ ክርስቲያናት ብዙሓት ውሉደ ክህነት ብኣሽሓት ዝቑጸሩ ምእመናን ምእመናትን መንእሰያትን ዝሳተፍዎ ብኽብ ዝበለ ድምቀት ከተብዕሎ ከም ዝጸንሐት ዝፍለጥ ኮይኑ፣ ሎሚ ግና ብሰንኪ ሕማም ኮሮና ቫይረስ ብኣገልገልቲ ውሉደ ክህነት ጥራይ ኣብ ነፍሲ ወከፍ ገዳማትን ኣብያተ ክርስቲያናትን ክፍጸም እዩ። ከም ዝፍለጥ ኣብ ሃገርና ብሰንኪ እዚ ሕማም እዚ ናይ ሞት ሓደጋ ከየጋጠመ ብምጽንሑ ተመስገን ክንብል እኳ እንተጸናሕና፣ ኣብዚ ዝሓለፈ ክልተ ሳምንታት እቲ ለበዳ ኣብ መላእ ሃገርና ከም ዘስፋሕፈሐን መገሻ ዘይነበሮም ሰባት ከይተረፈ በዚ ሕማም ከም እተለኽፉን ከም ዝሞቱን ብመራኸቢ ብዙሃን ተገሊጹልና ኣሎ። እምበኣርከስ ነዚ ሕማም ኣመልኪቱ መንግስቲ ዘውጽኦም ዘሎ መምርሒታት ንድሕነትናን ድሕነት ስድራ ቤትናን ብሓፈሻ ንድሕነት ህዝብናን ምዃኑ ኣሚንና ብትኩርነት ክንፍጽሞ ሓደራ ንብል። ምሕረቱ ዘይውዳእ እግዚኣብሔር ብዓይነ ምሕረቱ ጠሚቱ ቁጥዕኡ ናብ ትዕግስቲ ቀይሩ ምሉእ ምሕረት ምእንቲ ክገብረልና ከየባተኽና ንጸሊ። እዛ ክብርቲ መዓልቲ እዚኣ እግዚኣብሔር ንደቂ ሰባት ፍቕሩ ዝገለጸላ ዕለት ስለ ዝኾነት፣ ንሓድሕድና ብምፍቓር፣ ንጽጉማት ወገናትና ብምሕጋዝ፣ ንዝዓረቑ ብምኽዳን፣ ንዝጠመዩ ብምዕንጋል፣ ንዝሓመሙ ምሕረት ክረኽቡ ጸሎት ብምብጻሕ ከነብዕላ መልእኽትና ነመሓላልፍ። ዝተባረኸን ዝተቐደሰን በዓል ይግበረልና። ንኹሎም ኣብ ሕማምን መከራን ዘለዉ ወገናትና ፍጹም ትዕግስትን ጽንዓትን ይሃበልና። ንህዝብናን ንመላእ ዓለምን ሰላምን ምሕረትን ክህበና ቅዱስ ፍቓዱ ይኹነልና። ኣሜን። ነገሠ ተርሴስ ወደሰያት። ዝኸበርኩምን ዝኸበርክን ሰማዕትና፣ እዚ ክትሰምዕዎ ዝጸናሕኩም ዓቃቤ መንበር ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣቡነ ጴጥሮስ ብምኽንያት ቅዱስ ልደት ንምእመናን ዝሃብዎ ቃለ ቡራኬ እዩ ነይሩ። ደጊምና ርሑስ በዓል። ነገሠ ተርሴስ ወደሰያት አምኃ ያበውኡ ነገሠ ሳባ ወዓረብ ጋዳ ያመጽኡ ወይሰግዱ ሎቱ ኩሎሙ ነገሥተ ምድር።